أهجراوي وعلى مدلدال محزنة محبرات سرحتنياتات لومي 14 مجابيت أبس مراه تخفيته برهان عند مسكال هاجراوي كونفدراسيون سرحتنياتات إيرترا مس أهجراوي كونفدراسيون موياوي محبرات بموهات زودبو أهجراوي وعلى مدلدال محزنة محبرات سرحتنياتات لومي 14 مجابيت أبس مراه الدرش هاكوسة تخفيته أبت مخفتي سنة سرعات لعلو سب سلطان منجستن جنبارن حلفت هاجراويان محبرات أمباسادرات وكلت أب إيرتراز نطفو أهجراويان ودباتن عدماتن ترخيبام نيرام مينستر قدات وصاي أتو عثمان صالح أبز اسمعو مدري ترى محبرات سرحتنياتات أب هنصت قطبا سلامن معبالن لعل مخانو بمغلاط إيرتران صقاتاتا بمعري ناب زيغاتاتا أم مقرح دخنت بموكات منابرو أم محياشن بعتب تسرح مهلاوا بمبرح نتي ببؤوانو زغط ما زولو بدهوتات سغيرا ناب عاوت نختبصح متحققاز محبرات سرحتنياتات وسان مخانو اغنزيبو وانا صحفي هاجراو كونفدراسيون سرحتنياتات إيرترا أتو تخسته بايره بوغونو እዚ ኣህጉራዊ ዋዕላ እዚ ኣብ ምልዋጥ ተመክሮን ሓሳባትን ሓጋዝ መድረኽ ምዃኑ ጠቂሱ ንዘጋጥሙ ብድሆታት ብሓባር መኪትካ ንምፍትሖም ባይታ ዘጣጥሕ ከም ዝኾነ ገሊጹ ምክትል ዋና ጸሓፊ ኣህጉራዊ ኮንፈደሬሽን ሞያውያን ማሕበራት ሚስተር ዊሊንግተን ቺቤቤ ድማ ኣህጉር ኣፍሪቃ ብሰንኪ ሓድሕዳዊ ግጭት ንዘለዋ ጸጋታት ከምቲ ዝድለ ከይተጠቐመትሉ ምጽናሓ እዚ ድማ ግዳይ ምትእትታዋትን ምዝመዛን ገይሩዋ ከም ዘሎ ብምሕባር ነዚ ንምግታእ ናይ ሓባር ቃልሲ ከም ዘድሊ ኣገንዚቡ ዋና ጸሓፊ ኣህጉራዊ ኮንፈደሬሽን ሞያውያን ማሕበራት ኣፍሪቃ ሚስተር ኳሲ ኣማንኩዋ ድማ ንንጥፈታት ኤርትራውያን ሰራሕተኛታት ብቐረባ ከም ተዓዘበ ኤርትራ ድማ ኣብቲ ቁኑዕ መስመር ከም ዘላ ከም ተገንዘበ ድሕሪ ምግላጽ ዓለምና ኣብዚ እዋን እዚ ብሰንኪ ግብረ ሽበራ ትናወጽ ብምህላዋ ቀንዲ ግዳያት ድማ ሰራሕተኛታት ይኾኑ ከም ዘለዉ ነዚ ንምምካት ሓበራዊ ቃልሲ ክሕይል ጸዊዑ ኣብዚ ክሳብ ጽባሕ 25 መጋቢት ዝቕጽል ዋዕላ ኣብ ዞባዊ ውህደትን ሓድነት ማሕበራት ሰራሕተኛታትን ብድሆታትን ዘተኮረ ወረቓቕቲ ቀርብ ምዃኑ ተፈሊጡሎ ኣህጉራዊ ኮንፈደሬሽን ሞያውያን ማሕበራት ኣስታት 200 ሚልዮን ሰራሕተኛታት ኣባላት ዘለውዎ ኣብ ብራስለስ ቤልጅየም ዝመደበሩ ክኸውን እንከሎ ኣህጉራዊ ኮንፈደሬሽን ሞያውያን ማሕበር ሰራሕተኛታት ኣፍሪቃ ድማ ቤት ጽሕፈቱ ኣብ ቶጎ ሎሚ እዩ ሚኒስትሪ ትምህርቲ ኣድማዕነት መስርሕ ምምሃርን ምስትምሃርን ንምርግጋጽ ብዘካይዶ ዘሎ ጻዕሪ ኣብ ዞባ ሰሜናዊ ቀይሕ ባሕሪ ንኣብያተ ትምህርቲ ካልኣይ ደረጃ ሽዕብ ፎሮን ኣብ ዓበትን 40 ናውቲ ፀሓያዊ ፀዓትን 52 ኮምፒተራትን ዓዲሎም ብ22 መጋቢት ኣብ ሽዕብን ፎሮን ኣብ ዝተኻየደ ስነ ስርዓት ምርኽኻብ ሓላፊ ጨንፈር ሚኒስትሪ ትምህርቲ ናይቲ ዞባ አቶ ረሽድ መሐመድ ዑስማን ናብ ዘስማዕ ቃል እቲ ናውቲ ኣብ ምምሕያሽ ብቕዓት ተምሃሮ ዝህልዎ ኣበርክቶ ቀሊል ከም ዘይኮነ ጠቒሱ መምህራን ብሓፈሻ ተምሃሮ ድማ ብፍላይ ብግቡእ ክጥቀሙሉን ክከናኸኑዎን ኣዘኻኺሮም መምህራን ብወገኖም ዝተዋህበ ናውቲ ተምሃሮ ብክልሲ ሓሳብ ንዝተምሃርዎ ብግብሪ ንክሰርሕሉ ዓባ ኣስተዋፅኦ ከም ዘለዎ ብምሕባር ኣብ ምክንኻኑን ምክትታሉን ብሓላፍነት ከም ዝሰርሑ ኣረጋጊፆም ኣብ ካልኣይ ደረጃ ቤት ትምህርቲ ፍዓበት ኣብ ዝተኻየደ ተመሳሳሊ ስነ ስርዓት ድማ ዳይሬክተር ቤት ትምህርቲ መምህር ኣሕመድ ኣብር ኣቐዲመን ዝተዋህቦም 50 ኮምፒተራት ብዝተፈላለየ ምክንያታት ካብ ስራሕ ወፃኢ ስለ ዝኾነ ነቲ ተቋሪፁ ዝነበረ ስራሕ በዘን ሓደስቲ ኮምፒተራት ከም ዝቕፅልዎ ኣብሪሆም እዚ ከምዚ ኢሉ እንከሎ ኣብታ ቤት ትምህርቲ ዘሎ ሕፅረታት ንምምላእ ብዝብል ዕላማ ኣብ ሃገር ቀጠር ዝነብሩ ደቀ ፍዓበት ልዕሊ 84,000 ናቕፋ ሓገዝ ኣበርኪቶም ኣብ ወርሒ ሚያዝያ 2013 ብዘጋጠመ ህወብላ ላዕለዋይ ክፋሉ ፈሪሱ ዝጸንሐ ኣዳራሽን ትሕተ ቅርጽን ኣሕዳሪት ቤት ትምህርቲ ኣፋንቦ ተጸጊኖም ተምሃሮን መምህራንን ነሪና ብዝሃብዎ ሓበሬታ እቲ ጸገም ብምፍትሑ በኣሉታ ተጸሊዩ ዝጸንሐ ዕለታዊ ንጥፈታቶም ብጽቡቕ ንኸሰላስሉ ኣኽኢልዎም ከም ዘሎ ገሊፆም رئيس ممهر تابية تمرتي ممهر محمد عيدو بوغنو تساليت زل عمام مسرح ممهارن مستمهارن نقدميت زدف مخانو بمتكاس نفرت أبان بون من محدارن نزر أيوة متحبار مقويسوم